በላሃ መለች እንዘንሰ በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሰላም እግዚአብሔር ምስኮላትና ይኹን ፍትዋት ናይ ልዑል እግዚአብሔር ቤተሰብ ናይ ቅድስት ድንግል ማርያም ወላዲተ አምላክ ናይ አስራት ናይ በኩራት ደቃ ዝኾንኩም ናይ ቅዱሳን ፈተውትን አኽበርትን ናይ መስቀል አማንቲ ፍጹም ብዝኾነ ብክርስቶሳዊ ፍጹም ሰላምታ ሰላም እግዚአብሔር ምስኮላትና ይኹን እንዳበልኩ እንደማዓልቲ ሒዘልኩም ቀሪበ ዘለኹ ናይ ቅዱስ አግናጢዎስ ምጡል አንበሳ ሐዋርያው ጳጳስ ሰማዕት ዜና ህይወቱ 12 ክፋል ሒዘልኩም ቀሪበ ኣለኹ ሓቢርኩም ንጽንሑ። ካብ ዝሓለፈ 11 ክፋል ንምዝኽኻር ዝኣክል አይሁድ ንጳውሎስ አሲሮም ናብሮም ኣብ ዝሰደድዎ ጊዜ ንሳቶም እኳ ናብ ሞት ሰዲድናዮ ኢሎም እንተሓሰቡ፣ ነገር ግን ነቶም አብሮም ዝነበሩ አይሁድ መምህር እዮም ዝሰድሎም ነይሮም። ኣብ ቅዱስ አግናጢዎስ ዝኾነ ድማ ካብዚ ብዝበለጸ ኩነታት እዩ ነይሩ ኢልና ርኢና ነርና። ንሎም መዓልቲ ድማ ክፋል 12 እዚ ኣደናቂ መምህር ኣብ ሮም ንዝነበሩ ጥራይ ዘይኮነ ካብ አንጾኪያ ክሳዕ ሮም ዝነበራ ከተማታት ኩለን እዚ ናይዚ ዓለም ህይወት ንዝረአ ነገር ከም ዝንዕኦ ናይ ዘለዓለም ህይወት ክብርን ከም ዝፈትዎን ከም ዝናፍቆን ናብ ላዕሊ ናብ ሰማይ ከም ዝምልከታ፣ ስለዚ ከዓ ናይዚ ዓለም እዚ ህይወት ዘጨንቕ ጉዳይ እዩ ከይበላ እናኣመነ ብኩለን ከተማታት ሓለፈ። ከምቲ ፀሓይ ካብ ምብራቅ ወፂኣ ናብ ምዕራብ ትጓዓዝ ቅዱስ አግናጢዎስ እውን ኣብ ጉዕዞኡ እናምሃረ ኸደ። እኳ ደኣ ካብዚ ብዝበለጸ ብሩህ ነበረ። ፀሓይ ብላዕሊ እናኸደት እያ ኣፍኣዊ ብርሃን ትህብ። ቅዱስ አግናጢዎስ ግና ኣብ ታሕቲ እናብረኸ ናይ ነገረ መለኮት ብርሃን ኣብ ናይ ሰባት ኣእምሮ ኣብርሀ። ናይ ፀሓይ ብርሃን ናብ ምዕራብ ምስከደ ጸልማት እዩ ዝኸውን። ንሱ ግና ናብ ምዕራባውያን ሃገር ክጓዓዝ ከሎ ኣብኡ ብዝበለጸ ኣብርሀ። ኣብ መንገዲ ንዘለዉ ኩሎም ኣዝዮም ዓብዪ ዝኾነ ጥቕሚ ሃቦም። ኣብቲ ከተማ ምስ በጽሐ ድማ ነታ ከተማ ክርስቲያናዊ ጥበብ መሃራ። በዚ ምኽንያት ድማ እግዚአብሔር ናይዚ ቅዱስ ሞት ኣብ ሮም ንዝነብሩ ኩሎም ትምህርቲ ምእንቲ ክኸውን ህይወቱ ኣብኡ ከም ዝፍጸም ገበሮ። ሕና ሎሚ ብጸጋ እግዚአብሔር ኣብ ሃይማኖት ሱር ስለ ዝሰደድና ድሓን ኮይንና ስለ ዝተተኸልና ካብ ሕጂ ንድሓር ንሃይማኖትና መረዲ ኣየድልየናን። በቲ ጊዜ ንሱ ኣብ ሮም ዝነበሩ ግና ኣብኡ ከቢድ ክሕደት ሰፊኑ ስለ ዝነበረ ብዙሕ ረድኤት ይደልዩ ነበሩ። በዚ ምኽንያት ድማ ጴጥሮስን ጳውሎስን ክልቲኦም ብድሕሪኦም እውን ሰማዕቲ ቅዱስ አግናጢዎስ ኣብኡ ተጋደሉ። እዚ ከዓ ብሓደ መልክዕ ነታ ብናይ ጣዖት ደም ተበኪላን ረሲሓን ዝነበረት ከተማ ብደሞም ምእንቲ ከጽሪዋ ክኸውን ከሎ፣ ብኻልእ መልክዕ ድማ ስለቲ ዝተሰቐለ ኢየሱስ ክርስቶስ ካብ ሙታን ምትንስኡ ብግብሮም ምእንቲ ክምስክሩ እዩ። ናብቲ ዝተሰቐለ ክርስቶስ ከም ዝኸዱ ንዕኡ ኣብ ሰማያት ከም ዝረኽብዎን ከም ዝርእይዎን ብርግጽ እንተዘይኣምኑ ናይዚ ዓለም ህይወት ከምኡ ብዝበለ ሓጎስ ኣይምንዓቕዎን ነይሮም። ንዕኡ ንምእማንን ስለኡ ንምምስካርን ኢሎም ዓዶምን ቤቶምን ዘመዶምን ፈተውቶምን ህይወቶምን እኳ ከይተረፈ ከም ዝነዓቑ ካብ ናይዚ ዓለም ሓጎስ ንላዕሊ መግረፍትን መከራን ሞትን ክሳዕ ዝመርፁ እቲ ዝተሰቐለን ዝሞተን ኢየሱስ ክርስቶስ ድሕሪ ሞቶም ክኣምንን ምኽኣሉ ብሓቂ ናይ ትንሳኤኡን ናይ ህያውነቱን ዓብዪ መረዲ እዩ።
እዚኦም ናይ ዝሞተ ሰብ ተግባራት ውፅኢትን ኣይኮኑን። እዚኦም ናይቲ ካብ ሞት ዝተንሰ ናይ ህያው ተግባራት እምበር ኣብ መቓብር ናይ ዝተረፈ ሰብ መግለጽታት ስራሕትን ኣይኮኑን። ኣብ ሮም ዝነብሩ ሰባት ነዚ ሓቂ እዚ ንኽፈልጡ እግዚአብሔር ፈቐደ። ናይዚ ምኽንያት ድማ ምስ ናይ ሞቱ ኩነታት ግሉጽ ኮይኑ ዝተፈለጠ ምዃኑ የረጋግጽ ኣለኹ። ናይ ሰማዕትነትን ናይ ሞትን ፍርዲ ሞትን ካብ ናይ ሮም ከተማ ወፃኢ ወይ እውን ኣብ ውሽጢ እስር ቤት ወይ ድማ ኣብ ሰብ ዘይብሉ ስውር ቦታ ዘይኮነ ተቐቢሉ ኣብ ዓብዪ ስቱድዮም ናይታ ከተማ ነበርቲ ብምልኦም ኣብ ላዕሊ ተቐሚጦም እናረኣይዎ ኣራዊት ተፈቲሖም ስለ ዝተሰደድሉ ኣብ ቅድሚ ኩሉ ህዝቢ እዩ ነዚ ሰማዕትነት ዝተቐበለ። እዚ ከዓ ኣብ ልዕሊ ዲያብሎስ ዝረኸቦ ናይ ዓወት ኣኽሊል ኣብ ቅድሚ ኩሉ ንኽኸውን ነቶም ተዓዘብቲ ድማ ተጋድልኡ ኣብነት ኮይኑ ንኽሕግዞምን እዚ እዩ። ስለዚ ብኽብሪ ጥራይ ዘይኮነ ሞይቱ ብሓጎስ እውን እዩ ሞይቱ። እቶም ክፉኣት ኣራዊት ተፈቲሖም ምስ መጽዎ ካብ ህይወት ተፈልዩ ከም ዝውሰድ ዘይኮነ ናብ ዝበለጸን ናብ ዝሓሸን መንፈሳዊ ህይወት ከም ዝተጸውዐ ኮይኑ ነቶም ክፉኣት ኣራዊት ብሓጎስ ተቐበሎም። እዚ ብኸመይ ክፍለጥ ይኽእል? ክመውት ኣብ ዝደለየ ካብ ጊዜ ካብ ዝተዛረቦም ቃላት ግዲ ከምዚ ዓይነት ሞት ከም ዝተዳለወሉን ከም ዝጽበዮን ኣብ ዝፈለጠ ጊዜ ምስቶም ኣራዊት ክጻወት እየበለ። ኣፍቀርቲ ከምዚ እዮም፣ ስለ ዝፈትውዎ ክብሉ ዝኾነ ዓይነት መከራ ብሓጎስ ይቕበሉ። እቲ ዝበጽሖም ፈተና ካብ ዝተለመደ ላዕሊ ክብድ ዝበለ እንተኾይኑ ትንቢቶም ብዝበለጸ ክንድቲ ዝተፈጸመሎም ዝኣክል ይሕጐሱ። ኣብ ልዕሊ እዚ ቅዱስ ዝኾነ እውን እዚ እዩ። ብሞቱ ጥራይ ዘይኮነ ንሞት ብምድላው ብጥብዓት ብምቕባል ንሃዋርያት ንኽመስሎም እንተመሃረ ንሳቶም ምስ ተገረፉ ከም ዝተሓጐሱ ስለ ዝተምሃረ ንሱ ድማ ንሞት ብምቕባል ጥራይ ዘይኮነ ነዚ እናተሓጐሰ ብምቕባል ንሃዋርያት ክመስል ደለየ። ስለዚ ከዓ ምዞም ኣራዊት ተጻዊተይ ንሓጐስ ይበቕዕዶ ይኸውን በለ። ካብ ክፉእ መልሓስ ንላዕሊ ናይ ኣራዊት ኣፍ ድኹምን ዘይጐድእን ገይሩ ቖጸሮ። እዚ ከዓ ኣዝዩ ኣግባብ ዘለዎ ነገር እዩ። እቲ ናብ ገሃነብ ዝጋብዝ ክኸውን ከሎ ናይቶም ኣራዊት ኣፍ ግና ናብ መንግሥተ ሰማያት ዘብጽሕ እዩ። ስለዚ ድማ ህይወቱ በዚ ምስ ወድአ ናብ ሰማይ ብኣኽሊል ተኸሊሉ ኸደ። እዚ ከዓ ብፍቓድ እግዚአብሔር ኮነ። ሰማዕትነት ድሕሪ ምቕባሉ ድማ ናባና ተመለሰ። ሰማዕትነቱ ንኸተማታት ኣካፈለን። ሮም ደሙ ከንጠብጥብ ከሎ ተቐበለት። ንስኻትኩም ከዓ ዓጽሙ ብምምጽኡ ተሓጐስኩም። ኣቱም ናይ አንጾኪያ ምእመናን ብመንበረ ጵጵስንኡን ብኣቦነቱን ተሓጐስኩም። ንሳቶም ድማ ብሰማዕትነቱ ተሓጐሱ። ንሳቶም ኣብ ውድድር ዓወት ረኺቡ ክሽለም ናይ ሰማዕትነት ኣኽሊል ክቕበልን ረአይዎ። ንስኻትኩም ከዓ ናይ ኩሉ ጊዜ ትዝታ ኣለኩም። ንቑሩብ ጊዜ እግዚአብሔር ካባኹም ኣርሕቆ እንደገና ድማ ብዓብዪ ኽብሪ መሊሱ ንዓኹም ሃበኩም። ገንዘብ ዝልቁሑ ሰባት ነቲ ዝወሰድዎ ገንዘብ ምስ ወለዱ ከም ዝምልስዎ እግዚአብሔር እውን ነዚ ናትኩም ዋጋ ኣዝዩ ክቡር መዝገብ ንቑሩብ ጊዜ ብምውሳድ ነታ ከተማ ወሲዱ ምስ ኣርኣያ ብዝበለጸ ኽብሪ መሊሱ ድማ ንዓኹም ሃበኩም። ንጳጳስ ሰዲድኩም ንሰማዕቲ ተቐበልኩም። ብጸሎት ኣፋኒኹምዎ ብኽብሪ ተቐበልኩምዎ። እዚ ከዓ ንስኹም ጥራይ ዘይኮንኩም እተን ኣብ ማእኸል ዘለዋ ከተማታት እውን እየን። ዝኸበረ ኣካል ዓጽሙ ምስ ተመለሶም እንታይ ከም ዝተሰምዖምን ከመይ ገይሮም ዝተቐበልዎን ይመስለኩም? እንታይ ዓይነት ሓጐስ ተፈጢሩ ይኸውን? ማዕረ ክንደይ ተሓጒሶም ይኾኑ? ነቲ ዕውት ሰማዕቲ ብኹሉ መዳይ ብኸመይ ዓይነት ሓጐስን ዕልልታን ተቐቢሎምዎ?
ንጎይቲ አሸኒፉ ካብ ናይ ጉያ ሜዳ ብዓወት ዝወፅእ አትሌት ደገፍቱ ብክብሪ ከም ዝቕበልዎን ኣብ ጉስሞም ተሸኪሞም ናብ መዕረፊ ቦታ ከም ዝወስድዎን ከምኡውን ብብዙሕ ዓይነት ምስጋና ከም ዝምጉስዎ ነዚ ቅዱስ ሰማዕት ዝተቐበልኦ ካብ ሮም ጀሚረን ክስካዕ ኣብዚ ዘለዋ ከተማታት በብእብረ ኣብ ጎስመን ብምሽካም ነቲ ዕውት ሰማዕቲ ብመዝሙር እናኽበራ ብምስጋና እናዓጀባ ተቐበልኦ። ዲያብሎስ ድማ ኣብ ልዕሊ እዚ ቅዱስ ሰማዕት ሓሲቡ ዝገበሮ ተንኮል ክፍኣትን ንቅዱስ አግናጢዎስ ኣዝዩ ጠቕሞ። ዲያብሎስ ሓሲብዎ ዝነበረ ተንኮል ክፍኣትን እቲ ውፅኢት ናብ ጽቡቕ ስለ ዝተገልበጠ ነቲ ዕውት ሰማዕቲ ዓጂቦም ኣብዚ ከተማ ኣብጽሕዎ። ስለዚ እውን ብሓቂ ንኹለን ከተማታት ጠቐመንን ኣበርትዐንን። ካብዚ ግዜ ንሱ ጀሚሩ ክሳዕ ሕጂ ነዛ ከተማ ብክብሪ ኣበልጸጋ። ልክዕ ዘለኣለማዊ ከም ዝኾነን ካብ ውሽጡ መዓልቲ እንተወሰድካሉን ዘይውዳእ መዝገብ እንተሃለወ ነቶም ኩሉ ግዜ ካብኡ ዝውሰዱ ሰባት ሃብታማት ከም ዝገብሮም ቅዱስ አግናጢዎስ እውን ናብኡ ዝመፁ ኩሎም ብበረከትን ብጅግንነትን ብመንፈስ ጉብዝናን ብምሉእ ልብን ቆራጽነትን መሊኡ ኣኽቢሩን ናብ ቤቶም ይምልሶምን። ስለዚ መንፈሳዊ ፍረታት ካብኡ ንኽንረክብ ሎሚ ጥራይ ዘይኮነ ኩሉ ግዜ ናብኡ ንኺድ። ናብዚ ብእምነት ዝመጽእ ናይ ብዙሕ ሰናይ ነገራት ፍረ ክንእክብ ይኽእል። ናይ ቅዱሳን ኣካላቶም ጥራይ ዘይኮነ መቃብሮም እውን ብመንፈሳዊ ጸጋ ዝተመልአ እዩ። ሓደ እዋን ሰባት ንሓደ ሰብኣይ ክቐብርዎ ከለዉ ነቲ ሬሳ ናብ መቃብር ኤልሳዕ ደይረበይዎ። እቲ ሬሳ ከዓ ኣዕጽምቲ ኤልሳዕ ምስ ተንከየ ሓወየ፣ ብእግሩ ድማ ደው በለ። ካልኣይ ነገሥቲ ምዕራፍ 13:21 ጸጋ እግዚአብሔር በዚሑ ኣብ ዝተውሃቦ ሎሚ ድማ ብዝበለጸ ኩነታት ብእምነት መቃብር ዝትንክፍን እንተሃልዩ ዝበለጸ ሓይሊ ይረክብ። ናይ ቅዱስ አግናጢዎስ ዜና ህይወት 12 ክፋል ነዚ መስል 13 ክፋል ይቕጽል። ስብሐት ንእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። ሰላም ለኪ እንዘ